زمجب زمرولو نحيلي فرسي عيبهجون بإجار سب عحنجوسن إجزابير بتوم زفر هو يتسجعون زتبيو يحجوس محرحر معديش مع صوخي أزنعي ندققي أماكلكي بارخوم إيو أمه وإسرائيل إجزابير مسكني وصيون نأملخكي ودسي أوسناتكي سلام يجبر بسرحي سرناي يتقبكي تأزازو نمدري يسدد قالو قلتيفو يقوي نبرد كم سمير يهب ناس حيتاخم حمخشتي يبترا نبرد كم رفراف يدربيا أو كدمي قروخ من يقوم قال يسدد أمه يمكخو نفاسو ينفس أمه مايات يوحزو قالوا نيعقوب سرعاتاتون فردتاتون لإسرائيل نجر نكالوت أحزاب كنزي كتو أي جبرو اللومن فردتاتو كأ أي فلتون هللويا هللويا آمين هللويا. Praise ye the Lord from the heavens, praise him in the heights, praise ye him, all his angels, praise ye him, all his hosts, praise ye him, sun and moon, praise him, all ye stars of light, praise him, ye heavens of heavens, and ye waters that be above the heavens. Let them praise the name of the Lord, for he commanded, and they were created. He hath also established them forever and ever. He hath made a decree which shall not pass. Praise the Lord from the earth, ye dragons and all deeps, fire and hail, snow and vapor, stormy wind fulfilling his word, mountains and all hills, fruitful trees and all cedars, beasts and all cattle, creeping things and flying fowl, kings of the earth and all people, princes and all judges of the earth, both young men and maidens, old men and children, let them praise the Lord. Let them praise the name of the Lord, for his name alone is excellent. His glory is above the earth and heaven. He also exalted the horn of his people, the praise of all his saints, even of the children of Israel, a people near unto him. Praise ye the Lord. Hallelujah. آمين هللويا. ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። بمنفس كان بيت المقدس مسأ ولدنا يسوع صان كم سرعة تجهق قبل مساعته وسمعن دماء بيدها أوفونا أملاهم كم زئنا بله أمس بارخو وقويتاي نتنازع مقلات برهان نزب خاسر ألون كبرت خونا بكل مهول هزد على خيو مدحان كعين تي كبر آياس حج كم تزربخا نباريخا بسلام تفان وإخابله مسجانا إجابير أملاخ يكون أمين أكرسوس أملاخنا مسير بغان منفس قدسين لمن كل ساعة نسبدل كالونا أمين. إنه أب
ቅድሚ ቕኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕን ስለ ዝኾነ ብዙሕ ኃጢኣተይ ራዕድንን ቅጥቀጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኺ ተነስሒ ምኽንያቱ መሬት ኣብ መቓብር ኣይክውድሶን እዩ ኣብ ሞት ከኣዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስተይ ኪትክተንሲእኺ ናብ መድሓንኪ በንስሓ ኦ ኣምላኸይ መሓረንን ኣድሕነን እናበልክ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ መዋእል ሰብ ዘይውዳእ እዚ ዓለም ዝኸዓ ንዘለዓለም ዝነብር እንተዝኾንሲ ነፍሰየ ንጹር ዝኾነ ምኽንያት መሃለወክ ነይሩ ግን ከትጽዮፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ ተሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኸ ኸሎኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንበድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናቋዕኹ ኣምላኽ ኣነ ገበነኛ እየ እሞ ኣቕረበለለይ እብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን ኦ ንጽሕቲ ድንግል ናባርኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠለ ክፉእ ሃሳባት ካባይ ርሕቕዮ ነታ ሃመምቲ ነፍሰይ ብኽንቱነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን ምንቅቓሕን ኣበግስ እያ ምክንያቱ ንስኺ ከዓሊት ምህረት እትልምኒ ኣላይት ዓደን ኢኺ ዓደ ምንጪ ሕይወት ንጉሰይን ኣምላኸይን ጎታ ኢየሱስ ክርስቶስ ተስፋ ኢኺ ኣሜን ኦ ጌታ በዛ ለይቲ እዚኣ ንዓ እሞ ብዘይ ኃጢኣትን ክንሓድር ሃለወና ኦ ኣምላኽና ኣምላኽ ኣቦታትና ንስኻ ብሩኽ ኢኻ በረኸት ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክቡር ዝመልኦ እዩ ኣሜን ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዕንቲኻ ኩሉ ንዓና ይጽበያ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኦ ኣምላኽናን መድሓኒትናን ኦ ተስፋ ኩሉ ወሰናን ምድሪ ሰማዕና ኦ ጐይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጐይታ ብሩኽ ኢኻ እሞ ፍርድኻ መሓረና ኦ ጐይታ ብሩኽ ኢኻ እሞ ሓቕነትካ ኣረድአና ኦ ጐይታ ብሩኽ ኢኻ እሞ ክብርኻ ኣብርሃልና ኦ ጐይታ ምሕረትካ ንዘለዓለም ይንበር ኦ ጐይታ ንዓና ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትጸግኒ ኦ ጐይታይ ንስኻ ንዓኻ በዲለ እየ እሞ መሓረንን ንነፍሰይን ኣድሕናን እናበልኩ እጸሊ ኣለኹ ኦ ጐይታይ ኣባኻ ተወኪሰ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይን ፈልፋሊ ህይወት ኢኻ ብብርሃን ድማ ኢና ብብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን
ግርማን ይግባእ ሎምን
Krialaison, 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 Krialaison. ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን ወንኹሉ እትመልኽ እግዚአብሔር ኣቦ መሓረና ጐይታ ሰራዊት ኣምላኽ ሓያላት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረድአ የብልናን ኣምላኽ ኣባና ሕደር ንበደልና ይቕረታ ምሕረትን ግበረልና እቲ ብድሌትና ዝገበርናዮ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እትብልዕልና ስመ ቅዱስ ስምካ ኢልካ ጐይታ ይቕረበለልና ጐይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትከ አምላክነ ወአኮትከ ማበሳነ በከመ ምሕረትከ አምላክነ ጐይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ምጽኣት ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣብሰናን ሕደገልና ካብ ዋድነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እዩ ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ብሕልና ከድንግል ብስጋኹን ድንግል እግዚአብሔር ጌታ ሰራዊት ሰላም ለካ ኣሎ ስኺኻ በንስሩዚኽ ኃጢአትና ክሰርየልና ኢየሱስ ክርስቶስ እንተና ምሕረት ለምንልና ኣሜን ናይ ንስሓ ጸሎት ጐይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርኅርሑን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኻ ናይ ሰላም መልኣክካ ለኣኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ብዝኾነ ዋህብወት መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ኣሜን ድሕሪ ነብሲ ወከፍ ሰዓት ዝጸሎ ጸሎት ጐይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜ ናብ ሰማይ ምድርን ብክብረት ዝገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርኅርሑን ነቶም ኣነ ዝቐዳማዮም ሓጢኣተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቦ ንኹሎም ናብ ድሕነት እትዕድም ጐይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልባንና ትቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብር ንረአና ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና ናብ ውህደት እምነትከ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ጐይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብዛ ምድሪ ትኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም በደልናን ኣብሳና እንደገና ክፋድሕንና ምሕረት ፈተና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን እዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ሰላም ለክለኹ ውሕልና ከደንገል ይኸ ብስጋኹን ደንገል ኢኻ እግዚአብሔር ስብሐት ጐይታ ሰራዊት ሰላም ለክለኹ ንስኸ ከዓ ንስ ብርኽቲ ይኸይፍረከ ርስኹም ረኸም ተጸጋ እግዚአብሔር ምሳኸ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ጐይታ ምሕረትካ ኣብ ልዕልና ቀልጢፋ ትርህድ ብርሃን ገጽካ ድማ ኣብሉ ነፍስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕየውነትካ ይገለጽ ጐይታ ካብ ኩሉ እኩን ካብ ኩሉ ስህተትን ሓልወና ከምቲ ተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር
التجاجين وخات مرست نسخة خمو أبتقطر زي بلوبتها نسجدل كلنا نبا خابز أنا لك زيت سمعنا دخام نسخة خا دخامنا تصورن حتياتنا تعجس نسخة خا كما يجابي راملقنا نسخة محاري خا اسم مهاري أنت اجزي أبهير أملاكنا برابنا سمكاي نجيرانا لهم وهبنا نبدلنا بدلهم كم زحدقنا لهم بدلنا أبسنا حدقلنا كفاتنا بزنا يدفن نزل علمنا كايما وزت يا مريم نكل جبر ملا سلام لك له لنا دنگلي سيغاون دنگلي على ياغير صبات تسراوي سلام له سبحان استبرخي اخي كرسهم بروغي تسجل اوفيس تسجل حتينا حدنا تود يسوس انتنا مغرد من الامين مسخا كل جزير ود اب سلازخن كان اب عالم زتكلز كات اندك سب كتكانا خنن كتعمل كان حريات كاسنات مسخا خمون عين باريخا كل ساعه سنات كابن نزبخا مدحنت مسخا كترب فقار كاتكلز كما محرم كل سنه املاك منالو حجد ما كم زفرها ربلنا كم عيت محرت كلمة أبسانا دمسس لمن كل ساعة نزل عالم يزيني وزلفني ولا عالم أملاخنا بملأت التمسكن أنت ودسنا بقدس ما درك زغنا درجنا عتو زعدل كان نسخة خامس كان قدسنا حنا سبنا يسرك مسكنا خنفيل كان نسخة ناكلنا محسن تعلم ما نتقبل سمام سكان سؤول سنة أنا مع عذاب أمنا تعبنا نخلنا بزي مجنا زي سرت زي ما عنك نحلنا أجرنا كم من دلاس إنتنا ما كم نبعث لنفسنا وكم نحتيات متاد عم صلت كلهم تم كفترة علم زوس مرخا مستم بأخذ رحنا حوسنا بحار ودخا مسؤول مسمن فز قدسن مسجانان صنعاتن لمن كل سان لعالم عالم وانت سلاسيك تسالن سلاسيك أنت سلاسيك اكزيو تسالن أنت هلاويك اكزيو تسالن أنت ردتك اكزيو تسالن أنت تسريدك اكزيو تسالن اكزيو تسالن اكزيو تسالن اكزيو تسالن اكزيو تسالن تاتيها لحسناك اكزيو تسالن እንደገና ፍሬያን ልሳማክ اكزيو تسالن እንተ ዘባና ዝሓዘለከ اكزيو تسالن እንታይ ጋሪያ ላንሰሰዋ ምስሌከ اكزيو تسالن እንተ ግረድከ اكزيو تسالن እንተ
ቅስፈትከ እግዚኦ ተሳለን በእንተ ጾምከ እግዚኦ ተሳለን በእንተ ሕማምከ እግዚኦ ተሳለን በእንተ ተሕዞትከ እግዚኦ ተሳለን በእንተ ጽፋትከ እግዚኦ ተሳለን በእንተ ዘሰለቡ ክዳንከ እግዚኦ ተሳለን በእንተ ቅስፈትከ እግዚኦ ተሳለን በእንተ ኩርዓትከ እግዚኦ ተሳለን በእንተ ቀኖትከ እግዚኦ ተሳለን በእንተ ስቅለትከ እግዚኦ ተሳለን በእንተ ሞትከ እግዚኦ ተሳለን ርግዘተ ገቦከ እግዚኦ ተሳለን እንተ ወዘተ ደምከ እግዚኦ ተሳለን እንተ ግንዘትከ እግዚኦ ተሳለን በእንተ ዝርከ እግዚኦ ተሳለን በእንተ ብካያ ለምከ እግዚኦ ተሳለን እንተ ሐዘና ለምከ እግዚኦ ተሳለን በእንተ ጋራ ለምከ እግዚኦ ተሳለን በእንተ ትንሣኤከ እግዚኦ ተሳለን በእንተ ዕርገትከ እግዚኦ ተሳለን በእንተ አቃቀ ወደምከ እግዚኦ ተሳለን በእንተ ዳግም ምጽአትከ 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 እግዚኦ መሐረነ እግዚኦ መሐከነ እግዚኦ እግዚኦ ተሳለን መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን ኦ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ
ሰማይከ ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ዘተጠብለልከ በአቅርክት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንስተውከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጸብከ ግራር ዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ
ከአይሁድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘኃተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛቀሙከ ውስተ አብድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፉከ መላእክቲከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተቆራረጥከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛስተጌጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛጸሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛስተዩከ ቢያዘንትላሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ተአገስከ ጽልመተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥንከ ሞተ
ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ዘአዋስከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ አውረዱከ መስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ወደዩከ ውስተ ዝክር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኬን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበን አስተወቃ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ነስበክ ወንወድስ ቤተ አምሪሃ ብዙሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረሙ ማአውሶ ማርያመሃ በቃለ ስብሐት ጸውዑ ቁሙ
ردنجل كما تسمو سيوكن ما سلام لك الدس دنجل مراتب وأنا بسرعك تمهجنا مهلا نسمع እግዚአብሔር አብ አዝየ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ ብነ ረዳኤ በጊዜ ምንዳቤ ዋግን መዘ እንበሌከ ባይደን ጻድቃንሰ ምግባሮሙ ትምሮሙ ለነሰ ለለ አልብነ ምግባረ ሰናይ ለመሃርከነ ወተአሚረ ትሰመይ ማርያም አብ ሃሌሉያ ሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ንፌኑ ስብሐተ ወለከ ናርግ አኮቴነ መሐሪ ኃጢአትነ አስተስሪ ዋድኅነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ
ክርስቶስ ሳለነ በብዛ ምሕረት ደምስስ አበሳነ ወፈኑ ሳይለ ከላልየነ መእምሃቤከ ውእቱ ሳይለ ሃሌሉያ መሐረነ አብ መሐሪ ወተሳሃለ አብ ሳይለከ መሐሪ ኢታጥባነ ተዘኪረከ ዘትካ በምህረትከ እስመ መሐሪ አንተ ወብዙሕ ሳህልከ ለኵሎሙ ለይጸውዑ ይጼውዑከ ሰማይ ወርደ ከሃሊ ዘውስተ አደም ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ሳሎ ይፌኑ ለነሳህሎ እስማ ብያክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍሴ ሀበ አምላከ ምሕረት አሐጽን ነፍሴ ሀበ ንጉሠ ስብሐት አሐጽን ነፍሴ በእግዚእ ወአምላክየ አማጽን ነፍስየ እምኩሉ ምግባር እኩይ አድኅና ለነፍስየ ሀበ አምላክ ምሕረት አመ ሐጽን ነፍስ ሀበ ንጉሥ ስብሐት አመ ሐጽን ነፍስ እግዚእየ ወአምላክየ አመ ሐጽን ነፍስየ ኩሉ ምግባር እኩይ አድኅና ለነፍስየ ሀበ አምላከ ምሕረት አሐጽን ነፍስየ ሀበ ንጉሠ ስብሐት አሐጽን ነፍስየ በእግዚእ ወአምላክየ አሐጽን ነፍስየ እምኩሉ ምግባር
አድህና ንሳሎ ናስተምህሮ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ አምላከ ነዳያን አዛዜ ዙናን ለይናቤከ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝ የህዙናን ናቤከ ተማህፀን ዘይክል ኩሎ ዋልቦ ዘይሳኖ አምላከ ነዳያን ቅቡፃን ናቤከ ተማይፀን አቀብክነ ሰግ ከሰርክ እቀበነ እግዚኦ እነግሥከ ወበከመ አቀብከነ እምነክ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነክ እስከ ሰርክ እቀበነ እግዚኦ እምሰርክ እስከ ነግ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተነ ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትራ ወሚት ማደከኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘረው ስጋው ከማሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታን አባ ጊዮርጊስ በሰላም አደወ ክብር ወረደ አርየነ እግዚኦ ሳሄለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ
አባ እንሳእ በረከተከ በሰላም ለቅድስ ቤተ ክርስቲያን አባ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይ በላት ወለኒ ወልድ ወይ ነግስ ለያዕቆብ ለዓለም ዋልቦ ማለቅ ሀብየ እንቴ አየ ሰናይት ርግብየ መዓዛ አፉሃ ከመኮል ወኩሉ ነገራ ለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ትንቢተም ለነቢያት መገስብከቶም ለሐዋርያት መምለ ሰማይት ወእህቶም ለመላእክት ላቲ ደሉ ክብር ወስብሃት ወለወልዳ አምልኮ ስግደት በምድሮ ሰማያት በባህር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያህሉ ማእከሌ ማእከለ ኩልክም ህዝበ ክርስቲያን
መሃረነ ክርስቶስ በዮሐንስ መሐረነ ዮሐንስ መሃረነ ክርስቶስ በዮሐንስ መሐረነ ዮሐንስ መሃረነ ክርስቶስ በዮሐንስ መሐረነ ሐዋርያት መሃረነ ክርስቶስ በሐዋርያት መሐረነ ክርስቶስ ሐዋርያት መሃረነ በሐዋርያት መሐረነ ክርስቶስ ሐዋርያት መሃረነ ክርስቶስ በሐዋርያት መሐረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሃረነ በእንተ ሰማዕታት መሐረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሃረነ በእንተ ሰንበት መሐረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሃረነ ክርስቶስ እግዚኦ መሐረነ ክርስቶስ እግዚኦ መሃረነ እግዚኦ መሐረነ ክርስቶስ እግዚኦ መሃረነ እግዚኦ መሐረነ ክርስቶስ ሃሌሉያ ማርያም ረደወልኪ ጸነ በአርያም ሳሊለነ ማርያም ለሰዓቱ ተግባረ እደዊ ለወልድኪ ንድፋ በከንቱ ኩሎ መዓልተ ወኩሎ ሌሊተ ኃጢአተ ዘገበርነ በእንተ ማርያም ከመሃሪ ስረይለ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርህ ነፍሳተ አግብርቲከ ወአዕማቲከ ኩሎሙ እንስሳት እግዚኦ አይርህ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መካርዮ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ዓለም ኣብ ምድሪ ዘሎ መዓት ኣቑረልና Amen. ኣብ ኣርያም ዘሎ ምሕረት ኣውርደልና አሜን ምሕረት ካባኻ ሰላም ካባኻ ሕድገት ካባኻ ምዃኑ ፈሊጥና ኣብ ቤትካ መፂና ንልምን ኣለና እሞ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም እቕረበለልና ከምቶም ሰላምካ ዘፍሰስካሎም ንዓና ድማ ሰላምካ ፍሰልና ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና እዚ ኩሉ ኣብ ዓለምና
ኣብ ሃገርና ኣብ ከባቢና ኣብ ተፈላለየ ኩርናዓት ዓለም ሰባት ከም ቆጽሊ ዘረግፍ ከም ሳዕሪ ዝዓጽድ ዘለው ውግእን ወረ ውግእን ድማ ይኣክል በለና አሜን ምሕረትካ ውርደልና አሜን ከም ምሕረትካ እምበርከም በደልና ይትኺደና አሜን ቅዱስ እግዚአብሔር አምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበልና ኣብ ሓዘን ዘለው ጸናናዓልና ተጨኒቆም ዘለው ርህወሎም ጠምዮም ዘለው ንስዓዮም ስጋብ ነፍሱ ተኣስርታዮም ፋሕ ዝበሉ ድማ ኣክቦም ዝወፈሩ ዳሓን እትወልና ዝገሾ ዳሓን ምለሰልና ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየድና ካብ ኣቦና ተክለ ሃይማኖት ጻድቅ በረኸት ረድኤት ክፈለና ኣብ ሰማያት ትነብር ኣቦና فؤادك عم تاب سماي ዕለት እንጀራና ለማሃበና حنان بدلنا بدلهم كم حدقنا لهم بدلنا نمشنا حدق فادحنا نبرف وزت يا مريم بنات ቅዱስ ገብርኤል መልአክ ሰላምታ ሰላም لنا خدن قلي خيس كاخو አደ እግዚአብሔር ጸባኦት ጎይታ ሰራዊት ጸባኦት ጎይታ ሰራዊት ስለካንስ أملت الزجاج وفسد دسول كحاجتنا خسرنا نفتوت ويسوس سمتنا حرت لمن لنا أمين تملاخي او دنگل مريم دسي بلكي دسي بلكي دسي بلكي دسي بلكي دسي بلكي نفقر ودخي صليلنا لمننا نعم نولد منفس قدوس كبرن مسغانا يكون لمن كل ساعه نزل عالم لا صلوت لكل እግዚአብሔር ኢየሱስ ክርስቶስ አምላኽና ቅዱሳን ደቀ መዛሙርትኻ ንጹሃን ሐዋርያት ካን ነዚ ንስኻትኩም እትሪእዎ ዘለኹም ኩርያ ብዙሓት ነቢያትን ጻድቃን እንደለዩ ግናኸ ኣይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግናኸ ሰሙናታትኩም ግና ዝርእያ ዘሎ አንተኹምን ሰማዕ ዘሎ አይዛንኩም ጻት ዝበልካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንዘርዕን ጸሎት ቅዱሳን ብኻት በረና مسافنت يوم
መላእክተ ዛብሎን ወመላእክተ ንፍታሌም በኃይሉ መላእክተ ይሁዳ መሳፍንቲሆሙ መላእክተ ዛብሎን ወመላእክተ ንፍታሌም መላእክተ ዛብሎን ወመላእክተ ንፍታሌም መላእክተ ይሁዳ መሳፍንቲሆሙ መላእክተ ዛብሎን ወመላእክተ ወመድኃኒነ ኢየሱስ ክርስቶስ
ወስን ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ መሐረና ኩሉ ጊዜ ቅረበለልና መንፈስካ ምርሐና በኃይልኻ ደግፈና ከም ቃልካ አንብረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና በሳና ደገልና ዋድህነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ሕልና ድንግል ኢኺ ሥጋኹ ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺ ኻብ እንስቲ ብርኽቲ ኢኺ ፍረኸርስኹን ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልኪ ኃጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወንጌለ መንግሥቶ ጽድቆ ዘአውፈኒ አውፈይኮከ ሰማያት ረባዮም መኑቶስን አውሎጄ ቸርየስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 4 ካብ ቁጽሪ 12 ሳብ 16 ኢየሱስ ማእሰርቲ ዮሐንስ ሰሚዑ ናብ ገሊላ ድሕር በለ ናዝሬት ሓዲጉ ድማ ኣብ ወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢይ ኢሳይያስ ዝተባህለ ክፍጸም ከምዚ ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣሕዛብ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድኒኣን ንዝነብሩ ድማ ብርሃን ወጸሎም። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርክ ዘነገሮሙ ጊዜና ኣምላክን መድኃኒትና ኢየሱስ ክርስቶስ ምድረትን ሳይሙታን እምቅድመ ዕርገቱ ሰማይ በረከተ ጸጋሁ ሃብተ ረድኤቱ ይሃሉ ምስለ ኩልን ህዝበ ክርስቲያን ለዓለመ ዓለም ቅዱስ ዘተጠምቀ
ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይኮንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ጸጋሁ ለእግዚአብሔር ይሃሉ ምስሌክሙ ምስለ መንፈስከ ኢኩትዎ ለአምላክ ዝኾንካን ዘይትልወጥ ንዓኻ ንኣ መሰረት ጥበባትን ዓቃባ ኣልባብናን ዓይልብናና ዘብራኻልና ጸልማት ሕልናና ርሒቃ ብናትካ ኣእምሮ ዝኸለልካና ንስኻኻ ነቲ ንጥፋት ወፈይ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ሰተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንትበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ካሎና ሊቃነ መላእክቲ ብዘይቋረፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዘኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለኡ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃል ካባሩ ጣጥያ ተሓራ ዘውፃና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ካብ ማዕሙቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝሪ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ሳቃይ መድሓኒ
نتومي عزحلن قفاز بقللهم عرك منان صاركان زمسكرلهم ننصحن معدريهم بصدق نزصوع وسمعي نما بلت كدان زغتا ما زالنا تامرام زغانا امنتن غو منفسنا بصغان حيلن كتكون تخلا بيت كريستيان كون مراه ذهب وغويتا كعرفنا كل ساعنا خنا ودسنا بو امثال منغس قابلباتنا نمسلالنا باخام فقر ود خان غويتنا يسوم بمسغانان صنعاتن زلكان زل عالم عالم اغزئن يسوس زبطو لك سبحان العالم لزعن كهن أمكودنوا دلولا لولف لزفوسن أمصنهما دلولا لمنفس قدوس لزهوسن أم أريا دلولا لمنفس قدوس نيبلو ملائكة السماء بچدانه قالو سلسبا قالو باماني ارسمو بماريام ولادتي لمننا محر املاك محرنا يقربها لاملاك ربللنا صلوتنا لمنانا تقبللنا تقبل كلمه كل خناتاتنا زلوز تصبق برلنا سيجابير املاكنا كم محرت كمبر كم بدلنا يتخيدنا كم محرت كاري خادمة مودعتا كلنا تصبقلنا أبسمات تنبر ربنا سخاي قدس سخاي تنسى غاتاق تاب سمايات زغنا مدريخون نعلن كيرانا لهم هابنا نادل بدلنا بدلهم كم زحدقنا اللهم بدلنا نابسانا نحدقلنا خاب الوارحنا بلا فتنا يتأتونا منقست حايلن كبرن زلال عالمنا تكايم آمين وواتنا بنايكوز جوري ملاك سلام لك حلنا أخي دنقل يخي بزاقو دنقل يخي عدك جابير قويتا سراوي سلام لك اللخون سخي خابان استبرخت يخي رخر سخون بروخيو وم بلتسقا جابير مساخيو وفسد دس بالكي حياتنا حد قلنا نفغر ودخي يسوس كريستوس منتانا محرت لمن آمين سمع وولد ومنفس قدوس أهادو أملاك أمين كما يوعلكم كما يمسيكم كلكم أبتف على ليبوتاخنكم نزي نايمشات صلاة مهللا حبيركم نازم سخم أبوتاتن أديتاتن أحواتن حاتن سلام እግዚአብሔር ንዓኻትኩም ኣብዘዘለኹም ይብፅሐኹም እግዚአብሔር ኣምላኽና ነዛ መዓልቲ እዚኣን ነዛ ሰዓት እዚኣን ዝሃበና ነታ ዝሃበና ሰዓትን መዓልትን ድማ ኣብ ቤቱ ንምስጋና ንጸሎት ንምህልላኽ ንእከብ ሓይሊ ስለ ዝሃበና ክብርን ምስጋናን እንዕኡ ይኹን صلاتنا لمنانا دما እግዚአብሔር أملاخنا سميعو يقبل لنا تقبلوا دما محرتو يورد لنا أغد ما بلنا وانجيل ماتيوس معراف 4 خب قصري 10 تغلتغ 7 10 تشدشته أنبيبنا نرنا دقيمة كم بوئي
ኢየሱስ ማእሰርቲ ዮሐንስ ሰሚዑ ናብ ገሊላ ድሕር በለ ናዝሬት ሓዲጉ ድማ ኣብ ወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ እቲ ብነቢይ ኢሳይያስ ተባህለ ክፍጸም ከምዚ ዝብል ምድሪ ዛብሎን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣህዛብ ኣብ ጸልማ ዝነብር ህዝቢ ዓብዪ ብርሃን ረአየ ኣብ ዓድሞትን ድኒኣን ዝነብሩ ድማ ብርሃን ወጸሎም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ከም ፈቓድ እግዚኣብሔር ኣምላኽና ካብዛ ዘንበብናያ ቁጽሪ 16 እቲ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ ትብል ክትከውን እያ እዚ ቃል እዚ ቅድሚ 700 ዓመት ቅድሚ ልደተ ክርስቶስ ናብ ዓለም ናብ ናይ ዓለም ብርሃን ክውለድ ምዃኑ እቲ ኣብ ጸልማት ኣብ ድነሞትን ዝነብር ህዝቢ ጸልማቱ ብብርሃን ሞቱ ድማ ብህይወት ዝቕይር ከም ዝመጽእን ከም ዝውለድን ነቢይ ኢሳይያስ ዝተነበዮ ትንቢት ብምምጻእ ወይ ብምውላድ ጐይታና ድማ እቲ ትንቢት ክውን ኮይኑ ኣብ ትንቢት ኢሳይያስ ምዕራፍ 9 ቁጽሪ 1-2 እንተ ደኣ አንቢብናዮ ግናኸ ኣብታ እትሽገር ሃገርሲ ጸልማት ኣይክነብርን እዩ ኣብቲ ዘመን ቀደም ንምድሪ ዛብሎን ንምድሪ ንፍታልየም ከም ዘቃለለን ከምኡ ከዓ ኣብቲ ዳሕራይ ዘመን ንመገዲ ባሕሪ ንማዕዶ ዮርዳኖስ እታ ናይ ኣህዛብ ገሊላ ከኽብራ እዩ እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረአየ ነቶም ኣብ ምድርን ኣብ ድነ ሞት ዝነብሩ እውን ብርሃን ወጸሎም ስለ ቃሉ እግዚኣብሔር ኣምላኽና ምስጋና ይኹኖ እዚ እንነብሮ ዘለና ዘመን ዘመነ ብርሃን እዩ ጸልማት ዝተሳዕረሉ ዘመነ ጸልማት ብብርሃን ተቀየረሉ ድነሞት ዝበርሃሉ ዘመን ንነብር ከይንህሉ ኣብ ዘበነ ብርሃን ከሎና ገና ኣብ ጽልመት ገና ድማ ኣብ ድነሞት ንነብር ከይንህሉ እዩ እቲ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ ነዚ ብርሃን እዚ ክርኢ ዝምነ ዝጽበ ዝነበረ ስምዖን ኣረጋዊ ነቲ ንብዙሕ ዓመታት ዝተጸበዮ ብርሃን ብዓይኑ ምስ ረአዮ ብኢዱ ምስ ሓቆፎ ከምዚ ኢሉ እዩ ተዛሪቡ ወንጌል ሉቃስ ምዕራፍ 2 ቁጽሪ 29-32 ወጎይታ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ክብሪ ንኣምላኽ ይኹን
اتزرق سلازرقاخو اتزمنيو سلازرخبكو اتتصبيا زنبركو دما كون كاب كونه نأحزاب برهان كاوص اللهم نحزب إسرائيل ون كبر الزخون أعنتاي كابرا آياسي لومي أبز علم كم من بارسي انتاي حشني كم تزرباخا نبارياخا بسلام تفانوا إخا إزي كبل كله سمعون عرقاوي اتي عبس الماز نبر هزبي عبي برهان رأيه مخنياتو نلخلت مئة عمت لداتا كورسوس كريئي برهان كريئي كبرت إسرائيل كريئي اتقبنرو مسرائيل جنا من بار زي كونسي لنفسي أفانوا أبتن بيت مكياس ون مراف شوعته قطر شمانته عتس على ايتي انت ودكو غتنسئيه عبس المات انت تقمتكون اجزي ابيهر برهاني ايمو بأي ايت التحقوسي زدما نبي مكياس زتنبيو تنبيتي عتس على ايتي انت ودكو كتنسئيه عبس المات انت تقمتكون اجزي ابيهر برهانه امو باي انت ايتخني ايت التحقوسي مغنياتو نودقتي كودقتي زتنس نصلماتي زقنطت عبرهان زقمت اجزي ابيهر برهاني ايمو عبس المات هالو ودي قلو إلكي بموداقين عبس المات بمنبارين سي عيت التحقوسي اجزي آبيهر برهاني ايو إلو كبرنا أملاخ يخون انت ودقنا زتنسأنا عبس المات انت لنا الماتنا قنتيتو نبرهان نصلماتنا برهان نمودقنا دما تنسائيه زخون برهان نعاخم توهيبنا إمو برهان كم زتوهبنا كودقتنا زتنس صلماتنا زقنطت برهان نعنا خمزلنا فليطنا نتبرهان نسعبو دلنا تبرهان منيو قويتانان أملاخنان مدحانينان إيسوس كورسوسي كبر نعو يخون ملومين احنا عبوتات أديتات أحوات أحات نودكاتنا تنسائية نسألماتنا دما برهان زخون كم زلنا فليتنا لومي كودكاتنا كنتنس كابس المات وسئنا دما نابت برهان زخونه كنت أمت أملاخنا يدالينا الله اتي عبدنا موت زنبر هزبسي برهان رأيه برهان زرأيه ببرهان زقو عزاي عنكفنيو زرق صوي فلت مقدو يرئي امو لومي عبوتات عديتات أحوات أحات أنن نسخاتكمن نتبرهان زخوندو نسعبو لنا نتبرهان زخوندو نختلو علونا مزمور داويت مزمور 100 شوعتن كاب قطر 10 حساب 14 بمكران حاصينن تأسيرم عبس الماتن عبدنا موتن نبرو
نقال أملاخ سلتهالا لخوة نمخرتو لقول سلزن عقوة نلبهم بصعري أواردو ودقو زرد أكوا أين برن شعوب مكرأو من أبقزي أبيهر أعويو نسوين كابس أبابو أمان ناقفهم كابس الماتن دنموتن أوتهم مقاوحم كا سبابره كبري نعملاخ يخون لومي بعلنا تزيت أسيرنا موحنا فتحيو بعلنا نابس المات تزيت مليسنا مقدنا دما برهان ايو اتم بمكران بحاصينن تأسيرهم زنبرو اتم ابس الماتن عبدنا موتن زنبرو نتقال أملاخ زتهالالو هو زنبرو نمخر لقول دما زنعقوه نلبام بسعر واردو ودقو زرد اكوا حدين برن شعو بمكرا امتاي قبرو نابقزي ابهير اقويمو نسوين كابس ابابقهم عنا قفهم كابس الماتن دنماتن اوصهم مقاوحهم كا سبابره كبرنا املاخ يكون أبوتات أديتات أحوات أحات اتم مكرا سألمات مثل الأخ سعري نلعول زنا عقوة زرد اكو حدين برن إلهم بمكرا أمنا بقزي أبيهر أويمو نسو دما كابس أبابو عنا قفهم أملاخنا انتايو منا قفيو ملومي سببا يلنديو لومي مكرا يلنديو لومي فتنا يلنديو لومي سببانا كودا كابس أبابا كنناقف كابس سلماتن دنماتن كنوص مقح نا كسبر نابقزي آبيهر كان أوي يقبعنا مخنياتو مقحنا زسبر سلماتنا زبره كابس أبابا زناقف توهيبنا ايو جنة توهبنا نريدو ألونا نؤززو دلنا نسمعو دلنا وانجل لقاس معرف سلسته قطر شدشن تايز بلنا سغاز لبس كله مدحان املاخ كري كبرنا املاخ يكون سغاز لبس كله مدحان املاخ كري ايو ازي مدحان املاخ سغاز لبس نحنا بكرسوس كله انتاي قرنا يؤنا رئينا يؤنا تقبلنا يؤنا تعديلنا إدما جن أبتي زتوهبنا مدحان أملاخ نعودو نرئلنا نعودو دما نختول علونا إيو اتحطو مغنياتو أبس المات زنبر هزبي عبي برهان رأيه أبس المات كونكا كبر أملاك رأينا أي كإلن إيو أبا حاتيات كوينا كبر أملاك قلت ألنا أي كإلن إيو أبرأي يوهانسون معرف عسران حدن قطر عسران سلستن إتاخت ما خاء كبر أملاك أبريه اللالو مبرهتا خاء تقنشل إيمو صحاي ويش ورحي كبرها الله آيد ليان أيو كبرنا أملاك يكون إتاخت ماسي كبر أملاك أبريه الله أيو مبرهتا دما منيو اتقنشل مدهاني ألم كرسوسي دحر حجي صحاي كون ورحي كبرها الله أيتدلن ايا مخنياتو صحاي ساعتات اللوا
ورحون ساعات اللوا صحي جزيات اللوا ورحون جزيات اللوا جيشل أملاقنا جزيات يبولن كل جزية برهان إيو أمو إتا كتما كبر أملاق أبريه اللعيو مبرهتا دما إتجيشل إيو أبوتات أديتات أحوات أحات لومي مبرهتكم جنشل مخانو تردئنا نتبرهندو نسعب لنا نبتبرهندو نتأمت لنا نتبرهن زبلنا دو نجبر لنا قرب جزية برهان لكم أما برهان كل انت يقبروا ببرهان تمارالسو مخنياتو نتبرهان معاسينا نفلتو حجئنا نفلتو حمدن أمنن كي تغدنا سجان نفسن كي تفعلاليا نتبرهان كن ريو نتبرهان كن تمتو أبتبرهان دما كن قعز إيو اتقال نعانا توحيبنا صلو أبتن بيت إساياس معرف سسا قطر عسرة تشعتن قطر عسران دما خمز بلنا اجزي أبي هرزل علم أو برهانكي عملاك دما كبرخ كون ينبر دحرزيز حي بمعالتي برهانكي اي كتكونن ورحق اب مدمقا اي كتبرها لكن ايا اجزي ابي هرزل علما برهانكي كونلك ايو معالتات حزنك خاك ودائيا دحرزيز حيكي كتعربن ورحق دما اي كتقودلن يا كبرنا املاك يكون كندي سناي قال كندي تسفاز اللوق قال كندي حيل ذهب قال ايو اما كم تقالوا زياده كنبر كلنا دما انتالو زياده طعم له زياده بركه له زياده دما هوت له እግዚአብሔር ዘልዓለማዊ ብርሃንኪ አምላክ ድማ ክብርኺ እዩ እግዚአብሔር ዘልዓለም ብርሃንናት ኮይኑ አምላክና ድማ ክብርናት ኮይኑ ታየድልየና ድሕሪ እዚ ፀሓይ ብመዓልቲ ብርሃንኪ ኣይክትከውንን ወርሒ ብምድማቕ ድማ ኣይከተብርሃልክን እያ እግዚአብሔር ዘልዓለማዊ ብርሃንኪ እዩ እሞ አቦታት አዴታት አሕዋት አሓት ሎሚ ናብቲ ዘልዓለማዊ ብርሃንና ዝኾነ አምላኽና ናብኡ ክንጥምት ይግባአና ድሕሪ እዚ ፀሓይኪ ክትዓርብን ወርሕኺ ድማ ኣይክትጎድልን እያ ወርሕና መን እዩ ፀሓይና ድማ መን እዩ ጎይታናን አምላኽናን መድሓኒናን ኢየሱስ ክርስቶስ እዩ أما تصوت قصي أبتني بيت إرمياس مراف 13 قصر 16 إجزي أبيهر كيس المته أبتس المته آخران كأجاركم كي تسانا خلا نتات تصبي وابرهان دماد نموت كي جبرا نبدق دقص الماتون كي لوت أخلو نإجزي أبيهر أملاكم تايهابو كبري هابو كبرنا أملاك يكون إجزي أبيهر كيس المتا خلو عبتزس المتا آخران كأ أجاركم كيسانا خلا مخنياتو برهان زي بلو قعزو برهان زي بلو آخران تغينو تهالو مسن خالالو نيمان زي حسب كايون سأقام مخادالو أبهو قمودا قالو مسكو حمرز عمالو عشوخ مرقات علو أما كرامو دقون علو اجزي أبيهر كيس المتا عبتس المتا آخران كأقاركم كي تسانا خلا نتات تصبي وابرهان دما دنموت كي قبرا مخنياتو نتا النصبيا زلنا برهان نتا توهيبهنا زلا برهان تزيت تقيمنا الله حانت معالت تسلمو تولو الله مخنياتو أبت برهان كي تمالالسنا كابز تخيدنا عنان تايش المات إيو أمو نبدق دق الماتون كي لوات أخلصي نأجزي أبيهر أملاككم كبري هابو سلخلو أجزي أبيهر أملاخنا مسقانا يبصحيو أرسنا تأنرا
ኣብ ጸልማት ዝነብር ህዝቢ ዓብይ ብርሃን ረአየ እምበር እዚ እንነብሮ ዘሎና ዘመን ምንታይ እዩ ዘመን ብርሃን እዩ ነቲ ዘመን ብርሃን ግና እንተተጠቐምካሉ እዩ ነቲ ዘመን ብርሃን ግና ኣእምሮና እንተበርሃሉ እዩ ነቲ ዘመን ብርሃን ግና ኣብ ብርሃን ጎደና እንተተመላለስናሉ እዩ እሞ ብኸምኡ ክንነብር እግዚኣብሔር ይሕግዘና ወዲ ሰብ መወዳእትኡ እንተጸበቐ እሞ ጉዕዞና ጉዕዞ ብርሃን መገድና መገዲ ብርሃን ግብርና ግብሪ ብርሃን ኮይኑ መወዳእታና ድማ ድሕሪ ሕጂሲ ፀሓይ ኮነ ወርሒ ኮነ ኣይከብርሃልኩምን እዩ ብርሃንኩም መን ኢልና ገንሸል ኣምላኽ እዩ ኢልና እሞ ኣብቲ ገንሸል ኣምላኽ ዝኾነ ብርሃና መወዳእታና ፀቢቑ ክፍሊ ንዓይ ንዓኹም ክህበና እግዚኣብሔር ፍቓዱ ይኹነልና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ድማ እግዚኣብሔር ይስማዕኹም በስመ አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላኽ በጊዕ ፋሲካና ጐይታ ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ወሃቢ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ኦሜጋ መዝሙር መጻካን ኣብ ደመና ዘይብል መጻካን ኣብ ደመና ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር
ዘአፈቅር መጻቃል እምደመና ዘይብል ዘይብል መጻቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻቃል እምደመና ዘይብል ዘይብል መጻቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ ስያሰይ ተሓጊሰ ኣነ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ አሰይ ተሓጊሰ ኣነ ኣይጠምኦ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበካኻ ኩሉ ድማ ይጽበናኻ ኩሉ ድማ ይጽበካኻ ኣይጠምንየ ዝብላዕ ስኢነ ማና ዘውርድ ኣምላኸይ ኣሚነ ኣይጠምንየ ዝብላዕ ስኢነ ማና ዘውርድ ኣምላኸይ ኣሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበካኻ ኩሉ ድማ ይጽበናኻ ኩሉ ድማ ይጽበካኻ ኣይጭነቕኒ መውፅእ ስኢነ ባሕሪ ዝመክር ኣምላኸይ ኣሚነ ኣይጭነቕኒ ዝብላዕ ስኢነ ባሕሪ ዝመክር የሱሰይ ኣሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበካኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ነፍሰይ ናምላኽ የማዕቆባ ኣይዳዊት ዘልዕልናባኻ ካብ ብቕማዘይተስየ ኣብ ቅድሜኻ ተደፊየ ኣምላኺኻ እሞ የምልኸካ ንጉስ እሞ
የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕናባኻ ካብ ምቕማተይ ተንሲእ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ኣብ ኣምላኽ የማዕቁባ ኣይዳወይ የልዕናባኻ ካብ ምቕማተይ ተንሲእ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ናብ ኣምላኽ የማዕቁባ ኣይዳወይ የልዕናባኻ ካብ ምቕማተይ ተንሲእ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ራእይ ዝማሬና ዝማሬ መላእክት ተቀበለ እግዚአብሔር ይቀበለልና ብዝማሬ መላእክት ተሐጎሰ እግዚአብሔር አምላኽና ብዝማሬና ድማ ተሐጎሰልና ጸሎትና ለመናና ሁሉ ድማ ተቀበለልና ተቀቢልካ ድማ መወዳእታና ዘጸብቅ ግበረና ሰላም ስለዘውዓልካና ነመስግነካ ሰላም ከተሕድረና ድማ ንልምነካ ዝወለድና እዮም ኩሎም ባርኸልና ንዓኻ ዝኾኑ ግበረልና ኣብ ጭንቅን መከራን ዘለው መሰሮ ፍጠረሎም ጠምየም ጸሚየም ዘለው ንስዓዮም ብስጋ ብነፍሱ ተኣስሩ ፍትሐዮም ኣብ ሕማም ንዘለው ድማ ፈውሰ ምሕረትካ ለኣኸሎም ዝወፈሩ ኩሎም ድሓን እትወልና ዝገሹ ድማ ድሓን ምለሰልና ቅዱስ እግዚአብሔር አምላኽና እዛ ዓለም ብኩሉ ትሕለፍያ ካብዚ ምስ ሓለፍና መወዳእታና ጸብቀልና መወዳእታና ጸብቀልና መወዳእታና ጸብቀልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበልና ንሕና ንዝበደሉና በደሎም ከም ዝሓደግና በደልና ንዓምሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ حلنا غدن قلي خبي سجاهون دنقلي عدا إيجابير سباقات قويتا سراوي سلام لكله سخي كوان السبرختي خيف ركر سخمرو وملت سجا إيجابير مساقي وفسط الدسولك حتياتنا خسريلنا نفت ودخي يسكرسوس من تانا محرت لمن لنا أمين افتاه ويشري جينا أملاكن من يسكرسوس كان ليك كانت سريات يدم ساتي أبى سأول دلبرك ساتي برهان أنتم أبي كانت ويدي كانت رون سارقوس أنات ببسمكم كونوا فتانون سهنا يرسين كلهم سمعت زيو مهارنا كرسوس ملا أسد تغلطه زيو مهارن نكسوس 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 زحلفه محرنا بز مسحلونا بافن منفس قدس بنت اجزتنا مريم مهارن نكسوس مال عصر تغلطه بنت اجزتنا مريم مهارن نكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን حبرت منفس قدسنا بالعلينا بالعلو كلكم من عصفن دربن كوين يورد سلا كل እግዚአብሔር مسكانا يبصحيو እግዚአብሔር يقبل بسماي يعرق ما خمتي زحلف سنبز زحبرنايو صباح حموس بعل عرقتيو ويتانا املخنا مدحنا يسوع كريستوس دحر تنسايو دحر بقى معلتي بزي مدر مصنحو ناب سماي زعرقلو عبي بعليمو صباح قداس يلنا نقول خمس سنبت ساعة 4 وقحتا خنكفتو إنامو توم جزية زلنا توم بسرعة زي توترنا متسينا أبصلوت متسينا بقدس قربان كنساتف بيت كريستيان تعدم نايت صباح سبات كبرنا سلا كل جيابير مسكانا يبصحيو